ኣታ ረሳሕ ስእካ ረሳሕሳሕ ኣይትበለለይ። ዝስራሕ ዝጭወት መልእኽቲ ትምህርቲ ኢኻ ትህብ እምበይ ዝብዕልግና ስራሕ እዚሲ ሕደገሉ ደገ ደርብዮ ረሳሕ። እንታይ ዓይነት ቪድዮ ኢኹም ሰሪሕኩም ኔርኩም ትማሊ? እንታይ ዓይነት ኣስነዋሪ፣ ኣስቀያሚ፣ ኣጽራፊ እንታይ ዓይነት ቪድዮ ኢኹም ለቐቕኩም? ኣቲ እንታይ ዓይነት ቪድዮ እዮም ሰሪሖም እዞም ደቂ ክኾነኒ ከሎ ሰብሲ ይናደድ ዶ ይናደድ እዩ? ንስኺ እንታይ ማለትኪ ኢኺ ከምኡ ትገብሪ ጓለይ? ሰላም ሰላም ቤተሰብ፣ ሃመኒኹም ንኣማን ነፂ ዩቱብ ቻናል ተኸታተልቲ ዝኾንኩም ፋሚሊ። ያው ንሕና ደሕና ኢና፣ እግዚኣብሔር ኣምላኽ ይመስገን። ማለት ሃምዚ ስሱ ኢልና እኔናስ እንድዒ እቡደ እያ እንታይ ሃም ደለየት ሎማዓንትስ ደሊካ እየ ግዛዕ እየ ግዛዕ እየ ኢላትኒ እኒኣ እሞ፣ እቡደ ያው ናሃለኹ ሕፅር ከብሎ ዝፅዋስ እስቲ ላኽ ክሓልፍ እንታይ ክትብላ? እዋ ኣነ ፀዊዐካ እየ ብጣዕሚ ተናዲደ እየ ኣርፊደ እኒኦኹ። እንዲያውም ሰዓት ሓሊፉ ላብ ፀበል ክኸድ ተዘጋጅየ ነይረ። ስልኪ ብተደጋጋሚ ደዊለልካ ግን ክትመፀኒ ኣይኸኣልካን። ምክንያቱ ኣነ ክፅውዐካ ዝኸኣልኩ እንታይ ዓይነት ቪድዮ ኢኹም ሰሪሕኩም ኔርኩም ትማሊ? እንታይ ዓይነት ኣስነዋሪ፣ ኣስቀያሚ፣ ኣፅራፊ እንታይ ዓይነት ቪድዮ ኢኹም ለቐቕኩም? ኣብ ናይ ሰብ ከምዚ ተሰሪሑ ኢሉ ኣብ ናይ ሰብ ክሪኦ ከለኹሲ እንታይ ዓይነት ስራሕ ኢኻ ሰሪሕካ እስቲ ንገረኒ። እንታይ ዓይነት ስራሕ ክሰርሕ ኢኻ? እንታይ ሰሪሐ? እንታይ ሰሪሕካ ትብለኒ? ሕማቕ ሰሪሕካ፣ ኣስነዋሪ ሰሪሕካ፣ እንታይ እዩ ኣፀያፊ ሕማቕነቱ ሰሪሕካ። ኮይኑ? ኣይ፣ ስነ ስርዓት ይደግበር ስልካ። እዚ ተለዲ ደው ኢልክና ማዘር። ካብዚ ላዕቢ እንታይ ክትገብር ኢኻ? እንታይ ሰሪሕካ ንስኻ? እንታይ ማለት ኢኻ ከምኡ ትገብር ንስኻ? ይግበር ድዩ ኮይኑ? ከምኡ ይስራሕ ድዩ ቪድዮ ኮይኑ? እኮ ኢሉ ፕራንክ ኣንሕና እኮ ፕራንክ ንቪድዮ ኢልና እኮ ኢና ሃሙ ጌርና ማዘር፣ እንታይ ስነ ስርዓት ገርታ ንቪድዮ ሲ ፅቡቅ እዩ ዝስራሕ እምበይ ኣስነዋሪ ሰብ ለይሪኦ መፅረፊ እኮ ኢኻ ሰሪሕካ እኒኢኻ። እሞ ሓሳብ ናይ ደ መጀመርያ ሓሳብ ተረድና። እንታይ ክቕበለልካ? ሓሳብካ እንታይ ኮንክ? ሓሳብ ለይቕብል ስራሕ እኮ ኢኻ ሰሪሕካ እኒኣ። ከምኡ ሰይስራሕ እይ። ዋይ ዓብዪ እኮ ኢኻ ንስኻ ንእሽተይ እኮ ይኾንካ። ለኽፈልካ ለፀብቐልካ ለይትፈልጥ እንታይ ማለትካ ኢኻ ከምኡ ትሰርሕ? ኣቲ ማዘር ሓደ ሃሙ ትሰርሕን ሓደ ሰበይቲ እኮ እያ እዚኣ። እንታይ ድዩ? ረሳሕ በዓለገ ሰበይትኻ ትኾነ ንስኻ ክትሰምን ክትሰርሕ ፈቒዱልካ። ተገትርካ ከዓ ከምኡ ትፀውየኒ። ከምኡ ይበሃል ድዩ ኮይኑ? ሰበይትኻ፣ ሰበይተይ ደኣ ኮንኩ ኢልካ ርግፀኛ ኮንካ ክትናገረኒ? ሰበይትኻስ ብና ወለድኻ ብስነ ስርዓት ብቁም ነገር ኢሉ ልውጋዕ እምበይ ከመይ ኢልካ ስዲ በዓለገ ኢኻ ትናገረኒ ኢኻ። ንስኻ እንታይ ማለትካ ኢኻ ከምኡ ትገብሪ ጓለይ? ኧረ ኣቡለይ፣ ኣይ፣ ክልኽሊ ከምዚ ልናደግ ሲጀመር ሓደ ኣይመስለኒ ስምዕኒ፣ ቪድዮ ሓደ እምበይ። ምሳይ ቪድዮ እናሰራሕኩም ኣስነዋሪ ስራሕ ክትሰርሑ፣ ኣፅራፊ ስራሕ ክትሰርሑ ኣይፈቕደልኩምን። ተይደለስ ቪድዮ ቪድዮ ክትብለኒ ከዓ ሰበይተይ እሞ ኣቲ ማዘር ሰዋ ስቓል፣ ስቓል ከይትናገረኒ ህዚ ስቓል ከይትፅፋዕ። ላየ ቆልዓ ክፀፍዓካ እያ እስኻ። በዓለገ ኢኻ ናይ መጨረሻ ስዲ እሞ በዓለገ ኢኻ። ስምዒ ናይ ደ ማዘር እስኺ ለሃሙ እንተልክና ትልርኢ ሰብ ለሃሙ ኢሉ ተተናጊሩ ሳይ እንታይ ኢና ጌርና ኮይና? ትድርኢ እኮ ማስ ብስራሕናስ ስምዒ ንንዓቕ ኣለና ስምዕኒ። ኮይኑ ተሰሚዕና ኣነ። ተንዕቕኩም ፈረቓ፣ ተንዕቕኩም ለይስራሕ፣ ለይውጋዕ ውጊዕካ ለይስራሕ ሰሪሕካ እስኺ እንደገና ለለስ ስሕተትካ ከይትእርም ሰበይተይ ደኣ ኮነተይ። ዋይ እኒኻ ረሳሕ በዓለገ። እሺ እንታይ እዩ ክገብር ኣነ ሓሲብኪ ነይርኺ ማዘር? ኣታ ረሳሕ ስእካ ረሳሕሳሕ ኣይትበለለይ። ዝስራሕ ዝጭወት መልእኽቲ ትምህርቲ ኢኻ ትህብ እምበይ ዝብዕልግና ስራሕ እዚሲ ሕደገሉ ደገ ደርብዮ ረሳሕ። ከዓ ትናገረኒ ሰበይተይ ደኣ ኮነተይ። ኣቲ ማዘር ሓደ ቐሲደል ስነ እንታይ ስርዓት ኮንኪ? ይደግበኒ። እሞ ሓደ ስምዕኒማ ማዘር ተኾነ ኣነ። ስምዕኒ ዶ? ተኾነ ኢለ ይናደድ ኣነ። ኣብ ቪድዮ ተገቲረ ምሳይ ጥዑይ ወግዒ ላዋጋዕኻስ ዋይ ላእይ እኮ ክብረይ ትነኽእ ኣለኻ ኢኻ እዚ ክትሰርሕ ከለኻ። ኣታ ዝወዳ ጆቲ ከምኡ ይሰርሕ ድዩ ኮይኑ? ኣስርሓውካ ለይትኽእል። ጆቲ ከምኡ ኣስነዋሪ ይሰርሕ ድዩ ኮይኑ? ሰብ ልድግፎ መምሃሪ፣ መኹርዒ፣ መፀበቒ እዩ ልምህር ንሱ። ተልስ ሰበይተይ ደኣ ከምቲ ኢልካ ከዓ ኣፍካ ጋህቲርካ እሞ ክትናገረኒ። ነና ኣነስ እየ ሃሙ ይኹንኪ ኣባህላየ መጀመርያ ተረድእኒ ማዘር። እንታይ ኣንሕና ክርደኣልካ እሞ ልሕማቕ ሲልካ ስራሕ? ልፕራንክ ኢና ሓሲብናዮ ነይርና ተረዲእኪ ድዩ? ሞት ፕራንክ ትብሎ ኣለኻ ሲ ከምኡስ ኣይስራሕ መፅረፊ እዩ፣ ነውሪ እዩ፣ ስዲ ኢኻ ኣረ ብሌን ሰደድ ዝኾነ ኣለኻ። ኣቡደይ ካብኡ ኣይ፣ ትሪ ስቐል ኖ፣ ኖ፣ ስለ ወይ ለኣየ ብቻ ውቐስኒ እንታይ ኢሉ ኣቡደይ። ወሰኩ ጓለይ? ኖ፣ ኖ፣ ኤማስ ስምዒ ምንም ዶ? ነገር እንደውም ምስ ወዳና ለኣየ ወቒስኒ እዩ። ልምንታይ ስለምንታይ ከምዚ ከምኡ ትገብሪ? ዓይነት ሓሳብ ተምፂልሽ ለኣየ መፅረፊ ኮርለይ። እኮ ኢኺ ሰሪሕኽኒ ኢኺ። እማ ኣነ ክብሪ ኩሉ ግዜ መቐነሲ እኮ ኢኺ ካልእ ሰሪሕኽኒ ኢኺ። ሓሰብኩ ነይረ ኣቡደይ። ተኣምባ ክብሪ ስእልኩም ስነይ ሰብ ክንድዚ ፀዋያ መበሊ መቐየሚ ትናገርኒ ናፂ። ኣቡደይ መቐየሚ እሞ ሲ ኣነ ለክለኹ ሲ ልምንታይ ሓደ ከምኡ ሰሪሕኺ? ልምንታይ ከምኡ ኣታ ሰሪሕኺ? ባርቴሌ ናይ ደእንትነይ ተልያ ንነግረካ እታ ሓደ ስእልኻ ይገስመካ ስእሊ ስነ እሞ ስርዓት እሺ ግበር። ከረደክ ትዛረብ ባሞ ኣለኻ ዲኻ? ነነ ክምልሰልክ ባኩ ዋ። የለክ ኣለኹ። ብጣዕሚ እየ ቀፅልፅልፅልፅል ኢለ ኣርፊደ። ለይስራሕ፣ ለይውጋዕ፣ ለይበሃል እኮ ኢኻ ኢልኩም እኒኦ። እሞ ኣነ እንታይ ደለክ ኣለኹ ቡሬ ሓደ ዋይ፣ ኣንሕና ኣታ ስቕ ይደበል እዩ፣ ስነ እሞ ስርዓት እሺ ይደበል ስምዕኒ እዩ። ናይ ደላ እየ ማስምዕኒ። እሞ እሺ በቃ። ሰበይተይ እኮ እያ ክትብለኒ። ነነ እሞ ነነ ዋ። ኣነ ኣባህላየ ካልእ እየ ሓስየ ነይረ፣ ኣይ ካልእ እየ ክእል ኢለ ነይረ፣ ላ ካልእ ኣይተሸርፍዮ ኣይ ቡደይ። ኣነ ለክ ኣለኹ ሲ ሓደ በቃ ከምዚ እዚ ቪድዮ ሲ ኣቕልል ኣቢልናስ ፕራንክ እዩ፣ ካልእ ዓይነት ለየነበረ ተርደኸ እንድኺ ፕራንክ ጌራት ነበረ። ካብኡ ለገደደ ካልእ ዓይነት እንታይ ደሊኻ? እሞ እሺ ስምዕኒ ዳ ኣዳይ ማዕረ ኣነ ለክ ኣለኹ። እሺ፣ እስቲ ካልኣይ ኣረደኒ። ነገር ለሲ ኣረደኒ እሺ። ዋላ እሞ እሺ ችግር የብሉ። በርግጥ እው ማለት ሲ ኩሉ ደስ የበለ እስኺ ለተናዲድክኒ ኢኺ ኣጥፊና ወደኒና። ሓንቲ ሻዕ ብዝሰራሕናዮ ጌጋ ልምንታይ እዩ ሃምዚ ትኹሪልና ኣለኺ? ኣይበሃል ኢልኪ ዶ እኳ ኣይትኹሪልና ልምንታይ? ስምዐኒማ ዝወደይ። ዝኾነ ነገር፣ ወይም ዝኾነ ጸባ ነገር ወይም ዝኾነ ነገር ድፍእ ክብለካ ከሎ እሞ ክባላሸየካ ከሎ ትናደድ ዶ? ተረዲእካ ዶ? እስኻ ብክብሪ ላትፅዋዕኻ ብደቀይ ብክብሪ ላትፅዋዕኹ ሲ ኣቲ እታ ዓይነት ቪድዮ እዮም ሰሪሖም እዞም ደቂ ክብለኒ ከሎ ሰብ ሲ ይናደድ ዶ ይናደድ እዩ? እንታይ ትሰርሕ እስኻ ኸ? ትሰርሖ ነገር ሓሲብካ ኣስተንቲንካ ይስራሕ ሎ እዩ። መምሃሪ ልውላድካ መምሃሪ። እስኹም ኮ ናጋ ንግሆ ትወልዱ ኢኹም። ብትሕቲኹም ለለዉ ቆልዑት ለዓብዩ ተምሃሮ መምሃሪ ኢኹም። ሎሚ መቸም ከምዚኣ ገይሩ ሞባይል ለይሰርሕ ለይርኢ የለ። እቶም ህፃውንቲ ከ እንታይ ይመሃሩ? እንታይ ኢኹም ተውርስዎም ኣለኹም? ካባኹም እንታይ እዮም ክመሃሩ? ንገረኒ እስኪ መልሲ እስቲ ንገርኒ። ካባኺሲ እቶም ህፃውንቲ ዕሸላት ትምህርቲ ውዒሎም ሞባይል ለይኸፍት ህፃን የለ። እንታይ ኢኹም ክተምህርዎም እዚ ትሰርሒ? ዋ፣ ፕራንክ ፕራንክ ትብሉ ኣለኹም። ፕራንክ ፕራንክ ሲ ሓሲብኩም ዶ ስርሑ ወይ? ዋ፣ መምሃሪ ዶ ስርሒ? ጌጋኹም እመኑ። ተረዲእካ? ኣይስራሕ እዩ ከምኡ። ሰብ ይስሕቐካ እዩ፣ ይረግመካ እዩ። ብሃይማኖትና ኣይድገፍ እዩ፣ ብባህልና ለ ኣይድገፍ እዩ። ሽፉናት ኢና ንሕና፣ ምዕሩጋት ኢና ንሕና። ክብሪ ኣለና ናይ መድሃኒኣለም፣ ክብሪ ኣለና። ብኣወላልዳና፣ ብምዕባይና፣ ብትሕትና ተኸባቢርና ኢና ንነብር። ስለዚ ሲ ስድነት ስራሕ ስቕ ኢልካ ፕራንክ ላልካ ኣጋ ምጥሓስ ስቕ ኢልካ ናብ ገደል ምፅዳፍስ ኣስነዋሪ እዩ። ኣነሲ ብጣዕሚ እየ ተናዲደ ኣርፊደ ኣማኑኤል። እሞ ስለዚ ሰበይተይ እያ ክትብለኒ ከለኻ ግን ጌገኛ ኢኻ፣ ጌጋኻ እመን። እሺ ጌጋ ኣሚና እንታይ ድዮ መኽለክ ደልየ ቡዴ ማዕሪ ሓደ ንሕና ሃምዚ ሰብ ልሓስቦ ይኾኒ ሓሲብናዮ። በቃ እሺ ጌጋና እኮ ኣሚንና ኢና። እንታይ ድለክ ኣለኹ? ሃም ሰብ ልሓስቦ ሓደ ንሕና ሓሰብናዮ ክለክስ ላኻሊ ይኾን ናይ ሸሪፍናዮ ካብኡ ለሲ ተትኾን ዋላ ሕማቕ ሰሪሕና እሺ ችግር የብሉ ጌጋና ኣሚንና ወደ ዋላ ካብ ብሕዚ ኣይንሰርሕን ኣለና። ዝፅቡቕ ዝሰርሕናዮ ቪድዮ እንትን ለይታልናስ ልምንታይ ኣብዚ ሓንቲ ጌጋ ቪድዮ ልተገነትስ ምኽሪ ይኾነ ይድሊ ቅድም ልምንታይ እወ ዝኽሉ ፅቡቕ ፀርፊ? ፀሪፈካ ክትፅረፍ ግዴታ እዩ። ተረዲእካ? መጀመርያ ትግስጦ እሞ ብድሕሪኡ ትምህርቲ ኢኻ ትህቦ። ምክንያቱ ዘፅርፍ ነገር ዘናድድ ነገር ስለ ዝተሰምዐኒ ብስጭውጭው ኢለ ስለ ተኾይነ ሰዓታት ኣኺሉኒ እኒኦ ላብ ፀበለይ ከድ ለኣተኹ ላወፃኹ እየ ደንጒኹምኒ ኢኹም። ስለዚ ንድሕሪ ሀዚ ትሰርሕዎ ፕራንክ ዋላ ሓሲብካ ኣስተንቲንካ እዚ ትሰራሕና ኸ የኽፍአልና ዶ? እዚ ተውጋዕና ምስ ኣሕዋትና ኸ የኽፍእ ዶ? ምስ መሓዙትና ኸ እንታይ ይድግፉና? ምስ ዓበይቲ ዓዲ ኸ እንታይ ይምልከቱና? ንሃገርና ኸ እንታይ ክነምህር ኢልኩም ኢኹም ፅቡቕ ስራሕ ትሰርሑ እምበይ ሕማቕ ስራሕ ኣይስራሕ እዩ ዝወደይ። ሕማቕ ስራሕ ኣይስራሕ እዩ እዛ ጓለይ። እና ውሕጅ ሀዚ እንታይ ይገብር ኢሉ ጋሻ ውሕጅ ክመፅእ ከሎ ፀራሪጉ ሕማቑ ፅቡቑ ተይፈለጠ ስኢሉ ጓሓሓቱ ገደል የዕዝሮ። እና ዋላ ፕራንክ ዳ ይኹን እምበይ ትሰርሕዎ ነገር ሓሲብኩም ኣስተንቲንኩም የኽፈአልና ዶ የፀብቐልና ዶ? እዚ ተበልና ኸ ተመልከትና ይድግፉና ዶ? ንዓለምና ንህፃውንቲ ኸ እንታይ የምህሮም ኢልኩም እናሓሰብኩም ትሰርሑ እምበይ ብሃበ ተረኸበ ኣይውጋዕ እዩ። እስኹም መሲልኩም ወጣት ኮይንኩም ያው እዚ ስራሕ እዚ ሰሪሕኩም። ኣነ ግን ብጣዕሚ እየ እዚ ምስ ረኣኹ ንግሆ ብጣዕሚ ቅፅፅፅፅድ ኢለ ኣርፊደ እና ኣይስራሕ እዩ። ከምኡታት ነገር ኣይስራሕ እዩ። ሓሲብኩም እስኹም ናጋ ንግሆ ትወልዱ ቆልዑ እንታይ ኢኹም ትምህርቲ ክተምህርዎም? እንደገና ሀዚ እዚ ቪድዮ እዚ ዘርጊሕኩም ጓን ኢኹም ፕራንክ ኢልኩም ካብ ትምህርቶም ውዒሎም ወጣት ገና ዕሸላት ኩሎም ልቢ ለይገበሩ ክምልከትዎ ከለዉ እንታይ ትምህርቲ ይወስዱ ካባኹም? ዘምህር ፅቡቕ ንዓለምካ ንህዝብኻ ንዓድኻ ንወገንካ ንኣኻለ ዘኽብረካ ክብሪ ዝድግፈካ ኢኻ ተውግዕ እምበይ ዘፅርፍ ወግዕ ዘም ደቀይ ኣይውጋዕ እዩ። ንእስነት ሸዊድኩም ይኸውን ድኾን ኢልኩም ትገብርዎ ነገር ጌጋ እዩ። ይኸውን ነገር ይኸውን ነገር ኢልካ ኣይስራሕ እዩ። ሓሲብካ የጥዕመለይ ዶ እዚ ተፀወኹስ የፀብቐለይ ዶ ኢልካ ኢኻ ትሰርሖ። ተናዲደ ደኣ ሀዚ ብጣዕሚ እየ ተናዲደ። ብጣዕሚ ኣብ ሰብ ምስ ረኣኽዎ ብጣዕሚ እንደገና እሞ ላእየ እዛ ላእየ ለይምጥነኒ። እዚ ወዲ ከምዚ ክበሃል ከሎ ላእየ ክሓፍር ይኽእል እየ። መቸም ወድኻ ይኹን ጓልካ ይኹን ፅቡቕ ክሰርሕ ከሎ ደስ ይብለካ፣ ትሕጎስ ሓቀይ? ጓልካ ይኹን ፅቡቕ ይኹን ኣስነዋሪ ዝኾነ ነገር ብሕማቕ ነገር ክለዓል ከሎ ግን ተሸማቒቕካ ኢኻ ትሕትና ትሕት ትሕት ትብል ትሓፍር ማለት ምሕፋር ተፈጥሮና እዩ ዘሎ እዩ። ምሕፋር ነገር ስራሕ ክንሰርሕ ኢና ነዞም ደቂ እና እስኪ ንስኻትኩም ከ ከመይ ትርእይዎ ሀዚ? ተረዲእኩም ዶ ሀዚ? እወ እንታይ ድዩ ቡሬ ያው ኣንሕና ሓዳም ኣም ሰብ ብነገቲቭ ሓሳብ ልሓሰቦ ብሃሙ ይኹን ናይ ቀሪፅናዮ ነርና ክለክስ እዚ በሌነ ያው ደ ፕራንክ ጌራት ነራ ቡሬ ኣብቲ ቪድዮ ዋላ እንትን ዋላ ሰብ ብኻሊእ ይቕረፀስ እኔካ ሃምዚ ኩሉ ሻዕ ንሰርሖ እኒኦ ሃም መዝናነይ መስሓቂ ሎማዓንትስ ፍልይ ዝበለ በቃ ሃምዚ ለይግሙት ዓይነት ቪድዮ ክሰርሕ እየ ኢላ እያ እምበይ ተረዲእኪ ድዩ? ካሊእስ ሓሲብናስ ይኾነ ተረዲእኪ ድዩ? ወይ ሳላ ካሊእ ሓሲባ ይኾነት እዩ ዝሰራሕናዮ ቪድዮ ለስ ዝኾነ ወይ ዝተጋነነ ይኾነ ወይ ግዛዕ ይኾነ ተረዲእኪ ድዩ? ያው ተመልከትና ኣላ ካብዚ ብዙሕ ፅቡቕ ዝሰራሕናዮ ሲ ሃመይ እያ እዛ ሓንቲ ኮሜንት እዛ ሓንቲ ቪድዮ ዝተሰርሐትስ ያው ልኹሉ የኾንኪ ለጠቓልሎ። ቆይማ ላስረዳ፣ ቆይማ ላስረዳ፣ ክናገር ላስረዳ። ቆይማ አንድ ሰው ትኽክለካ ኢኻ። ቆንጆ ስራ እየሰራሁ ለምንድን ነው በመሀል ላይ ማለትካ ፅቡቕ ሓደ ሰብ ፅቡቕ ስራሕ ላሰርሐ ፀኒሑ ሸተት ኢልዎ ክወድቕ ከሎ ገና እናሃለየ ጉድኣት ተይበፅሖ ኢኻ ተስተኻኽሎ እምበይ ኣነ ፅቡቕ እያ ላሰራሕኹ ነይረ እየ ትማሊ እሞ ብቲ ናይ ትማሊ ክሽፍነለይ ማለት ጌጋ እዩ። ካብ ጌጋኻ ተጠንቀቕ ተኣረም ኢኻ ትብሎ። ተረዲእካ? እወ ተረዲኒ እዩ ቡደ ማዕረ። እንታይ ደሊ ኣለኹም ኣነሲ እያ ባይዘወይ ዝልፃረፍ ሰነፍ ሰብ እዩ። ተረዲእኪ ዲ? ባህላይ ምሰሎ እምበይስ ብውሽጥስ ሃምዚ ሃምዚ ዝኾነ ልምዕድ ቃላት እዩ እምበይ ተረዲእኪ ዲ? እሱ ልባዕሉ ቡቱ ኮሜንት ልፅሕፍዎ ሕማቅ ቃላት ሲ እሶም ሃሙ ኣንሕና ሰሪሕና እሶም ከ ፃዲቅ ኮይኖም ድዮም ንባዕሎም ደይረእዩ ከምዚ እዩ። እንደብሉ ኣይ ኖ ኖ። ስምዕኒ የኾነ ናይ ኣወዲ ንሓሳብ ቡደ ኣነ ልብሉኹ እንታይ ይብሉኹ መሲልኪ? ፅቡቕ ዋላ ሰሪሕና እኮ ይኹንኪ ይብሉኹ ግን ለይመስል ስኢሉ የመና ለይመስል እኒኣ ሃምዙ ዝኾነ ሰብስ ፅቡቕ ናሰራሕኻሲ እዚ ኮሜንት ፅሕፎ ሓደ ሓደ ሰባት የለክ ኣለኹ እስካብ ትወደቕስ ሃም ፀላኢኻ ፅቡቕ ምሳኻ ይፀንሕ ሞስ ምስ ወደቅካ ኮነ ኢሉ ሃም ለይቲ ላዕሊ ክውዐካ ልምኩር ሃምኡ ዓይነት ዝፅሕፉ ሰባት እኒኦ ተረዲእኪ? ለዎም እየ እምበይ ኣነ ናርኢት ይኹን ክለውግዕ ኣለኹ እና ሃሞም ዓይነት ሰባት ይፅሓፉ ይፅሓፉ ብለየገድስ ዝሮ ግን ንሕና ካሊእ ኢና ሓሲብና ነርና። ወዲእኻ ዶ? ያው ኣነ ወዲአ። እሺ እሞ እንታይ ድዩ መሲሉካ እሱ ይፅሓፉ ኣይፅሓፉ ብዘየገድስ ነገር ግን ጌጋ ሰሪሕኻ ኢኻ ክትበሃል ከለኻ እቲ ተመልከትካ እቲ ተመልካቲኻ ለኣኻ ልድግፍ ልድጋፍ ምሕደጎ ለኣኻ ክብርኻ ልነክእ ለኣኻ ለሃይማኖትካ ልነክእ ነገር ስራሕ ኣይትስራሕ እምበይ ብዘየገድስ ሕደጎ ንሱ ተረዲእካ ድሎ? ስለዚ ኣነ ከም ወላዲትካ መጠን ከም ልምልከተካ መጠን ጌጋ እዩ እቲ ናይ ትማሊ ስራሕ ዝሰራሕክዎ ጌጋ እዩ፣ መፅረፊ እዩ፣ ይፅሓፎ ኣይፅሓፎ ብዘየገድስ ጌጋ እዩ ክብለካ ከለኹ ንስኻትኩም ክልቲኦኹም ጌጋኹም ኣሚንኩም እቲ ዘኽፈአ ነገር እቲ ኣስነዋሪ ነገር ሀዚ እንታይ ድየ ኣነ ፅምዲ ኣቢለ ሒዘካ እኒኹ ንምንታይ ሕማቕ ስራሕ ትሰርሕ ክብለካ ከለኹ ሰበይተይ ድያ ክትብለኒ ከለኻ ካሊእ ነገር ቀኒቓ እዩ ዋላ ሰበይትኻ ትኹን ብመጠን ነገር ብናይ ወለድና ብትዕግስትና ብዝሃበና መንፈስ ቅዱስ ኢኻ ትሰርሕ እምበይ ሰበይትኻ ስለ ዝኾነት ፋሉል ሕማቕ ስራሕ ክስራሕ ኣይኮነን ኢለ እቲ ጌጋ ዘእርመካ። ስለዚ ካብ ጌጋኹም ተኣሪምኩም ዝተመልከትኹም እቶም እተናደዱ ኣሕዋትኩም ይኹኑ ወለድኹም ይኹኑ ይቅርታ ሓቲትኩም ናብ ሚያ እንተተመለስኩም ኣነ እየ ልጥይቐኩም ከምዚ ስራሕ ላይ ኣይስራሕ እዩ። ንሰርሖ ነገር ሓሲብና ኣውሪድና ዘየኽፍእ ዶ ዘየፀብቐልና ዶ ናጋ ንግሆ ተወልዱ ኢኹም ኣሕዋትኩም ለናእሽተይ እኒኦ ህፃውንቲ ለኣታቶም መምሃሪ ናይ ትምህርቲ ነገር ናይ ዓዶም ነገር ናይ ሃይማኖት ነገር ኢኹም ትምህርዎ እምበይ ብሃበ ተረኸበ ኣይንገር ኢለ እየ ለኣኹም ልመኽረኩም እዞም ደቂ ምኽሪ እዩ። እስኹም እናወደቕኩም ሽኮን ኣነ ወላዲትኩም ማንም እናወደቅካስ ወይ በይዛ ሓወይ ተልዓል ኢሉ ለልዕለካ እምበይ ወዲቕካ ኣብኡ ተተሪፍካ ወዲቕካ ኢኻ። ወይም ትሞት ወይም ትስበር ቃንዛ ተምፅእ ማለት እዩ። ተረዲእካ ዶ? ተረዲእካ ዶ ህዝኻ? እወ። ስለዚ እስቲ ንስኻትኩም ተሕልፍዎ መልእኽቲ። ኣነ ወዲአ ብለኒ። ብለኒ። ያው ኣነ እኳ ፋሚሊ ያው እቡደይ ለወለተ ኩሉ ትኽክል እያ። ካብኡ ለ እንድሕር እቡደይ ከምዚ ለየለትና ለ ማንም ለ ክብለና ይኽእል እያ ፋሚሊ። ካብኡ ለ ካብ ጌጋና ተኣሪምና ኢና። ያው ኣነ ብቻ እየ ተወቃሲት ለብዚ ቪድዮ ኣማነይ ምንም የገበረ ማለት ኣነ እየ ምፅየ እዚ ሓሳብ ኣነ እየ ፕራንክ ገይረ እኒኹ። እሱ ልባዕሉ እኳስ ድሕሪ እዚ ቪድዮስ ብጣዕሚ እዩ ኮሪሉ። ንምንታይ ከምዚ ዓይነት ቪድዮ ትሰርሒ ኢሉስ ኮሪለይ ነይሩ። ብቻ ንኩለኹም ለቐየምኩኹም ፋሚሊ ብጣዕሚ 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 ይቅርታ። ያው እቡደይ ለ ብጣዕሚ ይቅርታ ከምኡ ዓይነት ቪድዮ ብምስርሐይ። ያው ኣማነይ ለ ብዚ ኣጋጣሚ እዚ ይቅርታ። መጀመርያ ኧረ ኖርማል ችግር የለም። ተናዲደ ኣርፊደ እና ምንዳደይ ትኽክል እዩ። ንስኹም ላወደቕኩም ኣይሪእኩም እዩ። ያው ናብ ፀለይ ምኻድ ሰዓታት በሊዕኹም ኒኢኹም። ስለዚ ከድየ እና እስኪ ልተመልከትኩም ልሕዋትኩም ልወለድኩም እስቲ እንታይ ኢኹም ተሕልፉ መልእኽቲ? ያው መልእኽትና ፋሚሊ ያው ኣንሕና ልሓሰብናዮ ካሊእ እዩ፣ ሰብ ልተረድኦ ላ ካሊእ እዩ ነይሩ ብሌኒ ልሓሰበቶ ለ ያው ብሓደ እዚ ቪድዮ ሰሪሕናዮ እኒና። ዝሮ ዝሮ ግን ሃምዞ ቡደይ ልኾሬቶ መዓት ሰባት ኮሪኹም ኢኹም። በርግጥ ያው ናይና ፅቡቕ ስለ ትደልዩ ሃም ልኾረኹም ለ ዝሮ ኣሎ ካብ ብሕዚ ሃም ዓይነት ቪድዮ ንሰርሒ። ዝሮ ዝሮ ግን ሓሳብና ካሊእ እዩ ነይሩ። ብቻ ካብ ብሕዚ ብካሊእ ዓይነት ቪድዮ ኢና ንመፀኩም፣ ችግር የብሉ። ኣብ ሎማዓንቲ ብዚኣ ትሕለፈና፣ ብካሊእ ቪድዮ እስካ ንመፀኩም። ሰላምኩም ብዝሕ ዝሕ የለና። ቻው ቤተሰብ። ኣሜን። ቻው፣ ሰላም ወዓሉለይ። ይፈትየኩም፣ ይናፍቐኩም። ካብ ብርስን መመሊስኩም ሰስኑለይ ዘም ደቀይ፣ ዘም ኣሕዋተይ ክክንዳየ ዝኾንኩም ለ ኣብ በረኻ ለለኹም ደቅና፣ ኣብ ኩሉ ዓለም ኩርናዕ ለለኹም ወሲኹ ሰላም ይግበረልና፣ ወሲኹ የቕስነና። መድኃኔ ዓለም ኢየሱስ ክርስቶስ ምሕረቱ ማንጨለት ይንጸገልና። ቻው። ቻው። ኣሜን። ያው ፋሚሊ ቻው።